ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። መራሕቲ ሃገራት ኢጋድ ኣብ ሰላምን ድሕነትን እቲ ዞባ ዘተኮረ ዋዕላ ኣብ ጅቡቲ ኣካይዶም። ኣብቲ ብ12 ሰነ ዝተኻየደ መበል 14 ስሩዕ ዋዕላ መራሕቲ ሃገራት ኢጋድ ወይ ናይ መንግስታት በዓል ስልጣን ልምዓት፣ ኣብቲ ዞባ ዘሎ ኩነታት ሰላምን ድሕነትን ብምግምጋም፣ ኣብ ሓድሽ ንድፈ ምዕባለ ብምትኳር ዘትዮም። ኣብ ርእሲ እዚ፣ ኣባላት ሃገራት ኢጋድ ኣብ መንጎ ሓድሕደን ምትሕግጋዝን ሽርክናን ክዕዝዛ፣ ዝተወሃሃደ ናይ ልምዓት መደባት ክሕንጽጻን ንሰላምን ርግኣትን እቲ ዞባ ብሓባር ክጽዕታን ተረዳዲኤን። ኣብቲ ዋዕላ ሓሙሽተ ካብ ሸሞንተ ኣባላት ሃገራት ኢጋድ፣ ማለት መራሕቲ ጅቡቲ፣ ኬንያ፣ ደቡብ ሱዳን፣ ሶማልን ኢትዮጵያን ብኣካል ክራኸቡ እንከለዉ፣ ካብ 2011 ኣትሒዛ ኣባልነታ ኣደስኪላ ዝጸንሐት ኤርትራ፣ ኣብ ኲናት እትርከብ ሱዳንን መራሒኣ ብኮቪድ-19 ተለኺፉ ዘሎ ዩጋንዳን ድማ ወኪላተን ልኢኸን። ኤርትራ ካብ 2011 ንደሓር ኣብ ጅቡቲ ኣብ ዝተጋብአ ዋዕላ ኢጋድ ብደረጃ ሚኒስተር ጉዳያት ወጻኢ ክትሳተፍ እዚ ንመጀመርያ እዋና እዩ። ኣብቲ ዞባዊ ዋዕላ ወከልቲ ሕብረት ኣፍሪቃ፣ ሕብረት ኤውሮጳን ሕቡራት ሃገራትን እውን ከም ተዓዘብቲ ተሳቲፎም። ኣብ 1986 ኣብ ጅቡቲ ዝተመስረተ ኢጋድ ጽገናን ምምሕያሽን ተኻይድሉ፣ ኣብ 1996 ከም ሓድሽ ከም ዝቖመ ሰነዳቱ የነጽር። ብሕብረት ኤውሮጳን ካልኦት መሻርኽትን ከም ዝምወል ዝንገረሉ ኢጋድ፣ ኣብ ወሰንቲ ጉዳያት ኣባላት ሃገራትን እቲ ዞባን ጓና ምዃኑ እዩ ዝውቀስ። ኣብ ሰሜን ኢትዮጵያ ካብ ሕዳር 2020 ክሳብ ሕዳር 2022 ንክልተ ዓመታት ድሕሪ ዝቐጸለ ኲናት፣ ኣብ ደቡብ ኣፍሪቃ ስምምዕ ንዘተ ሰላም ካብ ዝኽተም ኣብ ሻብዓይ ወርሑ፣ መራሕቲ ክልላት ትግራይን ኣምሓራን ብኣካል ተራኺቦም ከም ዝዘተዩ ማዕከናት ዜና ካብታ ሃገር ሓቢረን። ብኣቶ ጌታቸው ረዳ ዝተመርሐ ላዕለዋይ ወኪል ግዝያዊ ምምሕዳር ትግራይ፣ ርእሰ ከተማ ክልል ኣምሓራ ናብ ዝኾነት ባህር ዳር ብ10 ሰነ ድሕሪ ምእታው፣ ምስ ኣመሓዳሪ ናይታ ክልል ኣቶ ይልቃል ከፋለ ብምርኻብ፣ ኣብ ምውሓስ ሰላምን ድሕነትን ክልቲኡ ህዝብታት ብምትኳር ዘትዮም። እዞም ክልተ መራሕቲ ብኣካል ብምርኻብ ዝዝትዩ ዘለዉ፣ ድሕሪ ስምምዕ ንዘተ ሰላም ሰሜን ኢትዮጵያ፣ ዞባ ምዕራብ ትግራይን ካልእ ከባቢታትን ብመሰረት ሕገ መንግስቲ እታ ሃገር ናብ ክልል ትግራይ ክምለስ ኣብ ዝካየድ ዘሎ ድፍኢት እዩ። ዞባ ምዕራብ ትግራይ ምስ ምውላዕ ኲናት ሰሜን ኢትዮጵያ ኣብ ትሕቲ ጥሙር ሓይልታት ኤርትራ፣ ኢትዮጵያን ሚሊሻታት ኣምሓራን ከም ዝወደቐ ይዝከር። ኣብ ሕዳር 2022 ኣብ ፕሪቶርያ ዝተበጽሐ ስምምዕ፣ ሓይልታት ትግራይ ዕጥቆም ክፈትሑ፣ ሰራዊት ኤርትራን ሚሊሻታት ኣምሓራን ድማ ካብ ክልል ትግራይ ክወጹን ዝጠልብ እኳ እንተኾነ፣ ዞባ ምዕራብ ትግራይ ክሳብ እዚ እዋን እዚ ኣብ ትሕቲ እቶም ሚሊሻታት ከም ዝርከብ ይፍለጥ። መንግስቲ ኢትዮጵያ ብዛዕባ እዚ ኣብ መንጎ ህዝብታት ትግራይን ኣምሓራን ተወሳኺ ጎነጽ ከለዓዕል ዝኽእል ዋንነት ምዕራብ ትግራይ ብዝምልከት ዛጊት ዝኾነ ንጹር ውሳኔ ኣይሃበሉን። ኣብ መንጎ እቲ ብጀነራል ዓብደልፈታሕ ኣልቡርሃን ዝእዘዝ ሰራዊት መንግስትን ብጀነራል ሓምዳን ዳጋሎ ዝምራሕ ፈጣን ሓይልን ዝካየድ ዘሎ ግጭት፣ ኣብ ጅዳ ድሕሪ ዝተበጽሐ ውዕል ን24 ሰዓታት ተኹሲ ደው ክብል ከም ዝኸኣለ ሚኒስትሪ ጉዳያት ወጻኢ ስዑድ ዓረብ ኣፍሊጡ። እቲ ውዕል ምቁራጽ ተኹሲ ካብ 10 ክሳብ 11 ሰነ ን24 ሰዓታት ኣብ ግብሪ ክውዕል እኳ እንተኸኣለ፣ ድሒሩ ግና ኣብ ካርቱምን ከባቢኣን ግጭት ከም ዝተወልዐ ተሓቢሩ። ንክልቲኦም ተጻረርቲ ሓይልታት ሱዳን ኣብ ጅዳ ዘዛትያ ዘለዋ ኣሜሪካን ስዑድ ዓረብን፣ እቲ ምቁራጽ ተኹሲ ንንውሕ ዝበለ መዓልታት ክቕጽል ብዘይምኽኣሉ ከም ዝጓሃያ ኣመልኪተን። ይኹን እምበር፣ ኣብዚ ዝሓለፈ 24 ሰዓታት ክልቲኦም ጀነራላት ንሓይልታቶም ብዝግባእ ብምቁጽጻር ተኹሲ ደው ከብሉ ምኽኣሎም፣ ህጹጽ ረድኤት ናብ ዘድልዮ ከባቢታት ከም ዝተበጻጽሐ እዩ ተመልኪቱ። ካብ 15 ሚያዝያ ኣትሒዙ ዝካየድ ዘሎ ግጭት ተጻረርቲ ሓይልታት ሱዳን ፖለቲካዊ መፍትሒ ንምንዳይ ኣብ ጅዳ ልዕሊ ወርሒ ኣቑጺሩ ዝርከብ ዘተ ክልቲኦም ወገናት ዛጊት ካብ ግዝያዊ ውዕላት ምቁራጽ ተኹሲ ዝሓልፍ ስጉምቲ ክኸይድ ከም ዘይከኣለ ዲፕሎማሰኛታት ይጠቕሱ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።